ኣብ ሃገረ ካናዳ ብዝገብሮ ዝነበረ ገበናት ብተደጋጋሚ ናብ ሃገረ ኢትዮጵያ እዩ ተጠሪዙ መጺኡ። እንተ ደኣ ሓንቲ ግዜ ቴሌፎን ደዊሉልካ፣ ግድነት እዩ ንሱ ዝኣዘዘካ ገንዘብ ኣብ ሕሳቡ ከተእትወሉ። ማሚ ኣብ ትሕቲ ቁጽጽር ናይ ፖሊስ ዩጋንዳ እዩ ዝርከብ ዘሎ። ሎሚ ካብቲ ዝነብረሉ ዝነበረ ገዝኡ፣ መንበሪ ገዝኡ ፖላይስ ሒዞም ከይዶም ኣብ ዲቴ ነጠው ኢለ ኣለኹ። ኣብዚ እውን ዲርሞ ሰብኢኒ ኣብ ጎነይ ጠጠው በል፣ ኣብ ልዕለይ ከበድቲ ዝኾነ ገበናት ተፈጺሙ ኣሎ። ሕልና ዘለኩም ኤርትራውያን፣ ኢትዮጵያውያን፣ ሰብኣውነት ትኣምኑ ድማ ኩልኹም ደቂ ሰባት ኣብ ልዕለይ ወሪዱ ዘሎ በደላት፣ ኣብ ልዕለይ ዝፍጸም ዘሎ ናይ ቅትለት ገበን ኣዝዩ ብዝረቐቐ መንገዲ፣ ብዝተወደበ መንገዲ ስለ ዝኾነ ኣብ ጎነይ ጠጠው በሉ። ሰላም ሰላም፣ ደሓና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪድዮታት ንዓኹም ሰብ ዝራነይና ድስስዋሎ ቪድዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሮ። ነዚ ቻናል ክቡራት ተዓዘብቲ እስከ ንኸድ። ሓበሻ ሰብ ከመይ ኣለኹም? ሕጂ I don't know why ትብሉ፣ እቲአን ኣጓላታት ኣብ ኣሜሪካ ጽሉላት እዮም። And then some of you ኸድኩም ንዓዲ፣ ካብ ዓዲ ጓል ታምጽኡ። እንታይ ጌርናኩም ኣሕና ጽሉላት? Why? Because ኣብቲ ክሽነ ኣቲና ክነጽሪ ኣንገብር ኢና ንብለኩም፣ ወይ ጸብሒ ንሰርሕ፣ ወይ እቲኦም kids take care ኩሉ ባዕስና ንገብሮ። That's why ጽሉላት። እቲአን ኣብ ኣሜሪካን ጓል ጽሉላት። እንታይ ጽሉላት ኣለና ኣሕና? ንስኹም ኢኹም እምበር። Because ሰራሕትና ትዳልዩ። That's why ንዓኹም ሰራሕትና ኾኑ ክብለኩም፣ ሰለምታይ፣ no፣ ሰለምታይ ንዓና ሰራሕትና ገርኩምና for so many years. Not me personally. I know I grew up in America. ንዓይ ኣብታ ኣብ ክሽነ እተዊ ድሕርካኒ ኣትሓፍሪ። ንስኻ እተው እየ ድብል። ወይ ጸብሒ ስርሒ። ንስኻ ስራሕ። እዋ። ንስኹም ርጉማት ኢኹም፣ ከም ድብለኩም፣ ርጉማት ዓሪኹም። ንዓና ስሌቭ ክትገብሩ፣ ኣነ ንዓርስኹም ሰብኣየ ኣነ ሓንቲ ኣይገብርን። ከምኡ እንታይ ክኸውን ደሊኻኒ? መጀመርያ ዝበልከን ሕጂ ዓራት 10,000። ኣነ ኸ ኣይረብርብ እንዴ? ኣይደክም እንዴ? ኣነ ኸ ትጉባኤ ከይተማለለይ እንዴ? እንታይ ይግብእካ? ንምንታይ ኢና ተመሪዕና? እንዴ? ክንወልድ ክንዘምድ ኣይኮነን። እሞ እንታይ ምውላድ ምዝማድ? ንግሆ፣ ፋዱስ፣ ምሸት፣ ሰልችኒ፣ ኣሰልችኻኒ። ዋ። እውይ፣ እውይ፣ ሰብ ክለዋወጥ ከሎ ከፈ። ኧረ ሕጂ እንታይ ኮነልኪ ክትደሊ ኣለኻ? እንታይ ኩነ እንደ ደልከ? ቆጸራ ኣለንስ ኣብጽሓኒ። ካልኣይ ከኣ እዚ ትካልን እዚ ገዛን ብሽመይ ግበሮ። ካልኣይ ከኣ ትካል ገዛ ገለ ጓል ተመሓድራ። እስኻ ዋላ ሓንቲ ከም ዝርእየካ ዘለኹ ዋላ ሓንቲ እንትርፎ ዓራት ካልእ ክተመሓድር ኣይትኽእልን ኢኻ። ኣንቲ ቤቢ፣ እሱ ደኣ ክገብረልኪ እየ ምሲለኪ። እሞ ቅልጥፍ ግበሮ ብሽመይ። ካብ ገዛ ውጻእ ኢለካ እስካዕ ሕጂ ይውጽኻዮም። እቲ ብሽመይ ከኣ እስካዕ እሶም ዝወጹ ጀምሮ። ቅድሚ ሕጂ እኮ ስድራኻ ኣውጽኣዮም ኢኻ ትብል ነይርኪ። ሕጂ ከ ናብ ሽምካ ቀይሮ? እዎ ቀይሮ። ካብ 10,000 ኣብጽሓኒ ገለ ከኣ ናተይ ማኪና ግዝኣለይ። እቦይ፣ ኣታ ሰብ ዶ ከምዚ ዝለዋወጠካ እዩ ወደይ? ኣቲ ስድራ እንታይ ገይሮም ዘይርእዮም ንዓይ? 2,000 እኮ እዮም ገዝሚ ሂቦምና። ክገብሩ ኢልካ ዲኻ ተመርዓኻኒ? ኣነ ዝመስልስ ብገዝሚ ጌርካ ክትወስደኒ? ክትስከፍ ዶ ከማን ነይርኪ ስኺ? እንታይ ኮይነ እየ ዝስከፍ? ብዛዕባ ምንታይ ክስከፍ እስከ ንገረኒ? እውይ ሰብ። 10,000 ውይ ሰብ፣ ውይ ሰብ ኣይትበል። ፈቲኻ፣ ረዲኻ፣ ለሚንካ፣ ፎፎው ኢልካ ኢኻ ተመርዒኻኒ። ሕጂ ስምዕኒ፣ ዘረባ ከይገበርኪ ንዕ ደቅስ እብለኪ ኣለኹ። ከይትሓስቦ፣ ቆጸራ ኣለኒ፣ ንዓና የብጽሓኒ። ስነ ስርዓት መግበር፣ ከመይ ከመይ ኢኻ ክትብሊ? እንታይ ኢኻ ክትገብር? ምልካዕ ከማን ኣሎ፣ ከይጸፍዓካ ሕራይ? ንመን ክትጸፍዕዮ? ንዓኻ። ናይ ክትጸፍዕኒ? እወ፣ ይጸፍዓካ። ምልካዕ ባይ ድዩ ተጀሚሩ? እወ። ከም ዝገትተርካ ካልእ ከማን ክለኽዓካ እያ ከማን። ከመይ ኢና ንኾን ዘለና ወደይ? ኣታ መርዓውቲ፣ ከመይ ኣለኹም መርዓውቲ? ባቤ ጽቡቕ። ደሓን ኣለኹም? ታሕቲ ጸኒሐስ ኣይጸናሕካ። እወ፣ ስኢለ ኣብቲ ባንኪ ነይሩ ንገንዘብ ዝኣቱ፣ እሲ ከይትደክም ኢለ እኮ እየ ባዕለይ ገይረዮ፣ ከተዕርፊ ኢለ እየ። ተኻሊእካዮ። ና፣ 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 ጸገም ይብል። እንታይ ኣሎ ዝተረፈ? ጤልካ ኣምጺአልኩም ኣለኹ። ብላዕ፣ ኣታ፣ ኣታ፣ ብላዕ እንዶ፣ ኣታ። ብላዕ ዝበለዐ እዩ ዝመንዕ። ብላዕ፣ ኣታ ሰነፍ፣ ብላዕ፣ ብላዕ። ያሽግር ዘመን ኢና ዘለና። ኣታ ደይ ስረኻ፣ ኣምሰሉ። ኣታ ባባ ደለኹ ኣነ ባዕለይ ዝፈልጦ። ስነ ስርዓት። ኣታ ባባ ኣነ ደለኹ ባዕለይ ዝፈልጦ። ደለኹ ባዕለይ ዝፈልጦ። ስነ ስርዓት ግበር። ስነ ስርዓት። ፈኑኒ ስኺ፣ ፈኑኒ። ፈኑኒ። ስምዓኒ፣ እዚኣ ትመስል ቆልዓ ረኺብካ ኢኻ እንታ ምንክን እምበር፣ ንዓኻ መን ክምርዓወካ፣ ኣታ ሌባ? ኣታ ባባ ኣይፈለጥካዮን እዚኣ? ስማዕ፣ ስቕ በል። ዘረባ ኣይደልን እያ። ባባ፣ ኣታ ስኻ ብሰለ ኩሉ መዓልቲ ትድቅስ ከማን ንዓይ ማሕሸኒ። ዋዛ ወትሩ ማለት እዩ። እዋ፣ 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 ኣይ ናይ ዋዛ። ዋዛ እንጀራ ኣይከውንኒ እዩ፣ ኣንታ በሽትያ። ዋዛ እንጀራ ኣታ ባባ ዋዛ ኣይኮነን። ዘረባ ኣይደልን እየ፣ ዳሕራይ ብሓንሳብ ተኣኪብና ቡና ንሰቲ፣ ሕራይ ዶ? የለም፣ የለም፣ እቲ ጠባሓይ ጸዊዑ ኣለኹ፣ ክሓርደልኩም እዩ እታ ጤል። ደሓን፣ የለም። ሕጂ ኢና እኮ ቆሪስና። ደሓን፣ ደሓን፣ ክትበልዑ ኣለኩም፣ ብልዑ፣ ብልዑ ዝበልዐ። ኣታ ኣይበላዕናን ኣታ ባባ። ደሓን፣ ደሓን፣ ርግእ በል፣ ኣንታ ቆልዓ። ኣነ ዶ? እወ። ስማ፣ ኣምሰሉ፣ ኣምሰሉ፣ ኣምሰሉ። ኣታ ባባ፣ ኣታ ባባ፣ ንዓባ ስምዐኒ። እንታይ ኮንካ? ንዓይ በቃ ፋትሐኒ። ፋትሐኒ? እወ፣ ፋትሐኒ። ኣንታ ከመይ ድብሉኻ ዓዋን ኢኻ ኣንታ። ኣንታ እቲ ርእስኻ ጻዕዳ እግሪ ድዩ? ስማዕ እስከ ክነግረካ። ወርሕን ሰሙንን ጌርካ ሳፋትሓኒ? ኣታ ባባ፣ ብደገኻ ስለ ዘለኻ እኮ ኣብ ጽቡቕ ዘለኹ ዝመስለካ ዘሎ። ደለኹ ባዕለይ እየ ዝፈልጦ። ኣፍቃሪተያ ብዘይ በዚኣ ኣይነብርን እየ፣ ምስዚኣ ጥራይ እየ ዝምርዓው ኢልካ ዶ ጨቕጭቕካኒ? መሲልኒ፣ መሲልኒ። እዚኣ ገለ ገይራ ፈዊሳትኒ እያ ንዓይ። መን ፈዊስካ? እሳ። ኣታ ኺድ፣ ንዓኻ ትፍውስ እንታይ ስራሕ ስኢና እያ? ፍውስ ዶ ይፍወስ እዩ? ኣታ ባባ፣ ንዓኻ ክትርኢ ከላ ጥራይ ከምኡ ትገብር ዘላ። ስማዕ፣ ነዛ ቆልዓ ተጸልማ ኢኻ ዘለኻ። ከምዚኣ ዝኣመሰለት ቆልዓ ሎሚ ኣይርከብን። ኣብ ኣስመራ ከምዚኣ ዝኣመሰለት ለባም ቆልዓ ትረክብ? ኣያ መሊአን ኣለዋ፣ መሊአን ኣለዋ። ንዓ ባባ፣ እዚኣ እኮ ሰለስተ ንሰማይ ዝሰደደት። ኣታ መበል 40 ንኸደላ ደላ። ሸለው በል፣ ሸለው ጉዳይ ኣይኮነን። ክነግረካ፣ ሃገርገር ድብል ዳስ ገይረ መሪዐካስ፣ ኣይ ሰሙን ኣይ ሳልስተ። እዛ ዘረባ እዚኣ ድገማ ጠሰቕ ከብለካ እየ መንፈስ ምስትኻ ነግረካ ኣለኹ። ኣረ ወላ ሓንቲ፣ ጽባሕ ንግሆ ምስቶም ሰለስተ ምስ ኮንኩ ከኣ ደሓን ንሪኦ። ውይ፣ ውይ። ስማዕ እስከ ክነግረካ። ስማዕ፣ ሓዳር እኮ ክነግረካ፣ ኣብ ውልድ፣ ኣብ ውልድ፣ ኣብ ውልድ ኢኻ ተብላ። ቆልዓ የዕቁፍ፣ የዕቁፍ፣ የዕቁፍ ምስ ኣበልካ ዘፍ ከተብል እያ። ኣታ ኣዴኻ ከመይ ድያ ነይራ? ኣዴኻ ከመይ ድያ ነይራ? ኣታ ባባ፣ ንዓ በጃኻ እዚኣ ፍልይቲ ፍጥረት እያ። ከምዚኣ ኣምሰሉ የለን። እዚኣ ንዓያ ክትሕቁፈኒ። ተኽፋ ኢኻ ዘለኻ። እስኻ ፈልጠካኒ፣ ክንደይ ግዜ ዲኻ ረብሪብካኒ? ካብ ትካል ሰሊ ትሰርቕ፣ ካብ ጆባይ ሰሊ ትሰርቕ፣ ሰኺርካ ትኣቱ። ንስኻ ተመርዒኻ የዕሪፈስ መሊሰ ክፈትሓካ ኣይኸውን። ባባ፣ ንዓይ ከም ሰብ ብህይወት ክቕጽል ትደልየኒ ዶ? ወደልየካ። እሞ ፋትሐኒ። ኣይውዕሎን እየ ካብለካ። ኣይትውዕሎን ኢኻ? ወይ። በቃ፣ ኣነ ካብ እዛ ፓላሶ ሸለው በል። ጽቡቕ፣ ጽቡቕ። ብመንበስ ምስትኻ ኢኻ ከዓ ትወልድ። በቃ፣ ይሕሸኒ። ይሕሸካ። ይሕሸኒ። እወ፣ ቻው፣ ቻው። ስማዕ፣ ጓል ኣንስተይቲ ርእሳ ትርዝ ትርዝ ኣቢልካ ኣብቲ ዓራት ምውዝ ምውዝ ኣቢልካ። ኣታ ናይ ርእሰይ ደርዘ ኣለላ እታ ባባ። ኣታ ልዕሊ ከሎ ኣለኹ ኣነ እኮ ባዕለይ ይፈልጦ። ኣታ ስቕ በል፣ ስቕ በል፣ ሓሳዊ፣ ሓሳዊ። ጠባይካ ዶ ጠፊእኒ ንዓይ? ጠባይካ መዓስ ጠፊእኒ? ፈልጠካ እኮ እየ ጥዑይ ገይረ፣ ውላደይ እኮ ኢኻ። ኪድ፣ ኪድ ኣብቲ ዓራት፣ ኪድ ኣብቲ ዓራት ተሐጉሳ። ኪድ። ሰነፍ፣ ሰነፍ እየ፣ ሰነፍ። በቃ፣ ሳያ ዘረባኻ? ሰነፍ፣ ድርባይ። ከይትደግማ እዛ ዘረባ። ልቢ ግበር፣ ልቢ። እፈልጠካ እኮ እየ፣ ነዛ ቆልዓ ከዓ ጸሊምካ ሕጂ ከዓ ካልእ መርዓ። ጎልፊ ናይ ቶርታ ድዩ ዘለካ? ጉጉር። በቃ፣ ሳያ ዘረባኻ? ኣንታ ኣነ ዘረባ ኣይደልን እየ እብለካ ኣለኹ፣ ዘረባ ኣይደልን። ወላ ሓንቲ። ኪድ ኣብ ዓራት፣ ወላ ሓንቲ። ኪድ ኣብ ዓራት። ተሓቢእና እንዲ ወላ ሓንቲ። ወላ ሓንቲ። ወላ ሰነፍ። ፈውሳቶ። ሰነፍ እየ፣ ሰነፍ። እዚኣ ንኻልእ ትፍወስ። ከምዚኣ ምንባር፣ ዋ፣ በዚ ፓላሶ ሸለው ደይ። ዋ! ስኩልካ ገለ ትላገጽ፣ ናይ ዕጣን ዶ ገለ ዶ፣ ናይ እንታይ ኢኻ ትዛረብ ዘለኻ ኣይርድኣንን እዩ፣ ግን በቃ ሃለውለው ትበሻሊ። ዋ፣ ገሊኦም ዶ፣ ሓደ እኮ እንታይ ድልኒ መዘከርታ ኢኻ ተፈጢርካ ሸላ ኢልኒ እኮ። እቲ ጓል ሰበይቱ እንድሕር ደኣ ክትከውን ኮይና፣ ከም ኣሜኑ እንድሕር ደኣ ክቕበላ ኮይኑ፣ ከም ንጉሳ ክትቅበሎ ኣለዋ። እሺ፣ እሱ ዝበላ ነገር ሲ ኣክሰፕት። ኣነ ከዓኒ በቃ ማራ ሓያል ባህሪ፣ ዝኾነ ሰብ ዝኾነ ነገር ከግብረኒ የብሉን፣ ባዕለይ ኣሚነሉ ክገብሮ ኣለኒ ዝብል ዓይነት ኣተሓሳስባ። ሕጂ ኣብ ከምዚ ክልቴና እንትን ንኸውን፣ በቃ ንባእስ። 24 ሰዓት ተሃልየን ካብተን ሰዓታት፣ እወ። እተን 23 ሰዓት ባእሲ እየን። ሓንቲ ሰዓት ንፋቐር። በቃ ጭቕጭቕ እዩ። በቃ ኩሉ ግዜ ጭቕጭቕ እዩ። ሓደ ሓደ ግዜ ንሽዱሽተ ወርሒ ገለ እታ ናይ ዓንተ ወይ በኸየ ገለ ኣምሊጣትኒ ገለ ዝበልኩኻ፣ ንሽዱሽተ ወርሒ ሙሉእ ካብ ቲክቶክ ዝበሃል፣ ካብ ማሕበራዊ ሚድያ፣ ካብ ቴሌፎን፣ ካብ ኩሉ ጠፊኡ ነይሩ ዝኾነ ግዜ ማለት እዩ። መን? ንሱ? ንሱ፣ እወ፣ ህልም በቃ ናብዚ ይኸይድ ኣለኹ ከይበለኒ ንሽዱሽተ ወርሒ ሙሉእ ጠፊኡ ነይሩ። ማለት ኣይሓድግ እዩ በቃ። በቃ ደሃየ የብሉን። ኣይሓድግ ኢሉ ክየድ እዩ? ኣይገድፍን ኢለዮ ዘይኮነሲ፣ እወ። በቃ መዓልታዊ ጭቕጭቕ ምሽ ይበዝሐካ። እወ። ኣነ ከዓ ኣብቲ ቲክቶክ ብጣዕሚ ሕጉስቲ ምዃነይ ይርእየኒ ኣሎ። ተረዲኻኒ? ስለዚ እዛ ሰብ እዚኣ ኣብ ቲክቶክ ሕጉስቲ እያ ዘላ። ገንዘብ ትገብር ኣላ። ድሌታ ሕጂ ፍቕሪ ዘይኮነ ገንዘብ እዩ ዘሎ። ስለዚ ክገብር ዘለና ኣነ ካብቲ ናታ ህይወት ክወፅእ እሞኒ፣ እወ። ኣነ በቃ ማዕረ ክንደይ እንትን በቃ ደስተኛ ትኹን ዝዓይነቱ ምሻሎ ካብ ሓልዮት ዝተበገሰ በቃ ኣነ እየ ዝርብሻ ዘለኹ እንዳመፃእኹ ሙዳ ከም ዝፋሕፋሕ ካብ ዘብለላስ ኣነ ክርሕቕ ገለ ኢሉስ ንሽዱሽተ ወርሒ ሙሉእሲ ደሃዩ የለ፣ ደዊለሉ ቴሌፎን ኣይሰርሕ፣ ገለ ዕፅውፅው ኣቢሉስ ህልም ኢሉ ጠፊኡ ገለ። በቃ ንሳስ ትስራሕ፣ በቃ ንሳ ደስተኛ ትኹን ዝዓይነቱ ማለት እዩ። ዛትስ ዋይ ከዓኒ ኣብ ህይወተይ ኩሉ ግዜ እቲ ሰብ እሱ ኢቭን እኳ ፈጣሪ፣ ሓዳር ናይ ፈጣሪ ጉዳይ እንድዩ፣ ፈጣሪ እዩ ዘመቻችወልካ ምስ መን ከም ትነብር። ግን ኢቭን እኳ ሓዳር ተዘይገይረ ምስኡ ከም ሓወይ ክሳብ መጨረሻ ኣብ ህይወተይ ክህሉ ዝደልዮ ሰብ እዩ። ኣረ ደግ። ማርያምን በቃ ክሳብ ክንድኡ ገለ በቃ ከምዚ ወዲ ኣቦኻ ወዲ ኣደኻ ትፈትዎ ሰብ ምሽ ኣሎ? ከምኡ ዓይነት ፍትወት እዩ ዘለኒ። ኢቭን እኳ ፈጣሪ፣ ሓዳር ናይ ፈጣሪ ጉዳይ እንድዩ፣ ፈጣሪ እዩ ዘመቻችወልካ ምስ መን ከም ትነብር። ግን ኢቭን እኳ ሓዳር ተዘይገይረ ምስኡ ከም ሓወይ ክሳብ መጨረሻ ኣብ ህይወተይ ክህሉ ዝደልዮ ሰብ እዩ። ኣረ ደግ። ማርያምን በቃ ክሳብ ክንድኡ ገለ በቃ ከምዚ ወዲ ኣቦኻ ወዲ ኣደኻ ትፈትዎ ሰብ ምሽ ኣሎ? ከምኡ ዓይነት ፍትወት እዩ ዘለኒ። ዝኾነ ፀገም ተጋጢሙ ሲ ከምዚ ምሻሎ ኣብ ፀገምካ ገለ ግድፍ ኣቢልካ ዝኸድ ዓይነት ሰብ ዘይኮነ ሲ ክሕጎስ ከለኹ ጥራሕ ክኸይድ ዝደሊ ሰብ እዩ። በቃ ትሕጎሰላ ምሽ፣ ኦኬ፣ ፍታ ናታ ሓጎስ ኣትየ ክርብሽ የብለይን ዝብል ዓይነት ባህሪ ዘለዎ ሰብ። ብጣዕሚ እዩ ዝገርም። በቃ ካብኡ ከዓኒ ኣነ ማህሌትስ ቲክቶክ መፂኡ ዝኾነ ሰብ ሓደ ዝሰኸረን ዘይሰኸረን ሳክት ዝፃረፋ ዘይኮነ ሲ፣ ዋው፣ እዛ ቆልዓ እዚኣስ ናይ ባዕላ ቢዝነስ ኣለዋ፣ እዛ ቆልዓ እዚኣ ሰብ ከምዚ ደረጃ በፂሓ፣ ከምኡ ኮይንክ ክርእየኪ ዝደሊ ሰብ እየ። በቃ ስለዚ ቲክቶክ እዚ ሲ ግደፍ እዮ። ባባይ ብሂወት የለን። ሕጂ ብፍቕሪ ገለ ዕብየሙኻ ሓደ ነገር ገለ እንዳረኣኻ ገለ መለ ባባ ክፍለ ከሎ ዝስማዓካ ነገር ኣብ ኣዴኻ ኣሎ። ሕጂ እዚ ዕጉግ ኣቢሉና ኣብ ርእሲኣ። ተረዲኽኒ? ከምዚ ከይትጭንፈለና፣ ከምዚ ዝኾነ ነገር ከይትኸውን ገለ ኣብ ርእስናስ ገለ ነገር ትርድና? እዋ፣ እዋ። ሕጂ ክሕንቅቕ ኢልካ ዓቢኺ፣ ፍቕሪ ኣቦኺ፣ ፍቕሪ ኣዴኺ ገለ መለ። ኣብዚ ዋላ ኣብ ሓደ ነገር ዘይትርእይዎ ገለ ዝኾነ ነገር ሲ፣ እንታይ ኮይኖም ከምዚ ይገብሩ ኣለዉ ገለ ትብል። ከምዚ ዓቐኑ ዝሓለፈ ሕንቃቐ እዩ ነይሩ ናትና ኣተዓባብያ። ሕጂስ ከምዚ ኣቦኻ ገለ ፍልይ ክብል ከሎስ ናብኣ ኢኻ ትዓጉብ። ዝኾነ ነገር ከይተኾነካ። ትርድእኒ? ኣዴኻ ኮይና ሲ ዋላ ከይሰኣንካ ምዕበ። ኣነ ከይሰኣንኩ እየ ኣብ ትሕቲ ኣምላኽ ዓብየ። ሳላ ኣሞታተይ፣ ሓወቦታተይ፣ ኣኮታተይ ገለ ሳላ ስድራይ። ግን ሰብኣይካ ምፍላዩ ዘሎ ፔን ክኸፍእ መዓት እዩ። ትርድእኒ? ዋላ ንሕና ናሉ። ሕጂ ንሱ እዩ የሐይልና፣ ኣዴና ኣቢልና። ዝኾነ ነገር ክትከውን ኣይንደልያን ኢና። ብብዙሕ ነገራት ማለት እዩ። ሕጂ ኩልና ኢና ከምኡ። ኩልና በቃ ኣነ ጥራይ ኣይኮንኩን። ኩልና በቃ እንድዒ ኮይነልኪ ዶ ክብላስ ደሊ፣ ካብ ኣነ ኮይነላ ክብልሲ ኮይናልኪ ዶ ገለ ክንብላስ ንደሊ። ኩልና ናብኣ ኢና። እንድዒ ቅድሚ ቅድሚኣ ኢና ንሓልፍ። ኣምላኽ ንወላዲትክን ዕድመን ጥዕናን ይሃባ። ኣሜን፣ ኣሜን፣ ንስኽን ኣሜን። ትደልዮ ነገር ከዓኒ ኣሜን። ግዜ ሂቡ ኣምላኽ ዕድመ ጥዕናን ሂቡ። ሕጅስ ኮይናልኪ ዶ? ኣልጋነሽ የማነ ኮይነልኪ ዶ? ኮይናልኪ ዶ ኢና? ኩለን ንፉዓት እየን። ንፉዓት እየን በቃ። እንዴ፣ ንሱ እዩ ከዓ ከምኡ ገይሩ ከም ማለት ሲ ፋሕፋሕ ዝበለ ተጨናፈረ ነገር ኣቦኻ ካልእ ኣዴኻ ካልእ ገለ ኮይኑ ተኣሽሙ ትገብር ኢኻ። ግን ንሱ እዩ ናብኣ ዓብዩና፣ ከምዚ ሓይላ እዩ የሐይልና በቃ፣ ሓያል ስለ ዝኾነ። ሓሳብ ልብኽን የስምረልክን። ኣሜን። Thank you። ኣብ ሃገረ ካናዳ ብዝገብሮ ዝነበረ ገበናት ብተደጋጋሚ ናብ ሃገረ ኢትዮጵያ እዩ ተጠሪዙ መጺኡ። እንተ ደኣ ሓንቲ ግዜ ቴሌፎን ደዊሉልካ፣ ግድነት እዩ ንሱ ዝኣዘዘካ ገንዘብ ኣብ ሕሳቡ ከተእትወሉ። ኮታስ ንሱ ሰላም ሰላም፣ ከመይ ውዒልኩም? እዚ ብዝትዕዘብዎ ዘለኹም ሓውና ኣብ ዝሓለፈ ክልተ መዓልቲ ብብዝሒ ሼር ክበሃል ኣብ ናቱ ማሕበራዊ መራኸቢታት ይኹን ኣብ ናይ ካልኦት ማሕበራዊ መራኸቢታት እውን ሼር ክበሃል ተዓዚብኩም ኣለኹም። ሳሚ ኣብ ዝሓለፈ ክልተ መዓልቲ ብብዝሒ ካብ ብዙሓት ሰባት ምፍርራሕ ይመጸኒ ከም ዘሎ፣ ንህይወተይ ሰጊኤ ከም ዘለኹን ክብል ኣብ OPM ከይዱ ቪድዮ ሰሪሑ ነይሩ። ኣብ ዝተፈላለዩ ቦታታት ኮይኑ እውን ቪድዮ ክሰርሕ ጸኒሑ ኣሎ። ኣብ ዝሓለፈ ክልተ መዓልቲ ኣትሒዝኩም ትድውሉ የነበርኩም ሰባት፣ ኢንክሉዲንግ ሎማዓንቲ ማለት እዩ፣ ሳሚ ኣብ ትሕቲ ቁጽጽር ናይ ፖሊስ ዩጋንዳ እዩ ዝርከብ ዘሎ። ሎሚ ካብቲ ዝነብረሉ ዝነበረ ገዝኡ፣ መንበሪ ገዝኡ፣ ፖላይስ ሒዞም ከይዶም ኣብ ዲቴንሽን ኣቐሚጦሞ ኣለዉ። ስለዚ ሂ ሴፍ፣ ኣብ ትሕቲ እንዳ ፖሊስ ዝርከብ ስለ ዘሎ፣ ናይ ቀረባ ቤተሰቡን ናይ ቀረባ የሕዋቱን ኣብ ዝመጽሉ ግዜ ድማ ካብቲ እንዳ ፖሊስ ክወጽእ ምዃኑ እውን ከረጋግጸልኩም ይፈቱ። ብዓቢኡ ግን እዚ ተዘርጊሑ ዘሎ ቪድዮታት ብጣዕሚ ኣወዛጋቢ ዝኾነ ቪድዮታት እዩ ማለት እዩ። እዚ ቪድዮ ቅድሚ ምዝርግሑ ብኣካል ከይዶም ካባና ዝረኸብዎ ሰባት ነይሮም መጀመርያ ማለት እዩ። ሶ ቁሩብ ናይ ጥዕና ጸገም ኣጋጢሙ ከም ዘሎ እውን ተገንዚብና ነይርና። ነዚ ነገር እዚ ተገንዚብና ድማ ናይ ቀረባ ቤተሰቡ ንክመጹ ብብዝሒ ግዜ ሓቲትና ኢና። ኣብ ዝሓለፈ ክልተ መዓልቲ ድማ ከም ዝረኣኹሞ ብብዝሒ ቪድዮታት ሼር ይበሃል ነይሩ ማለት እዩ። ሎማዓንቲ ኣብቲ ቦታ ከይድና ኣብ ተረኸብናሉ ግዜ ግን ኣዝዩ ኣወዛጋቢ ዝኾነ ብኣካል ተርእዮታት ተራእዩ ማለት እዩ። እዚ ድማ ምስ ጥዕናዊ ጸገማት ዝተተሓሓዘን ገለ ናይ ሜንታሊ ጸገማት ኣጋጢሙ ከም ዘሎን ዘርኢ ተርእዮታት ርኢና ማለት እዩ። እዚ ተገንዚብና ድማ ፖሊስ ስቴሽን ኣብ ትሕቲኦም ከሕድርዎ ተወሲኑ ማለት እዩ። ናይ ቀረባ ቤተሰቡን ናይ ቀረባ ኣሕዋቱን ትፈልጥዎ ሰባት እንድሕር ኣለኹም ኮንኩም፣ ንዓና መጺኹም ኣብ ኦፊስ ክትረኽቡና ትኽእሉ ኢኹም፣ ወይ እውን ኣብቲ ዘለዎ ፖሊስ ስቴሽን ኬድኩም ተዘራሪብኩም ናይ ቀረባ ሕክምና ክረኽበሉ ዝኽእል ደረጃታት ክትገብሩ ትኽእሉ ኢኹም ማለት እዩ። ብዛዕባ እቲ ምፍርራሕ ዝብሎ ዝነበረ ግን ዝኾነ ይኹን ጭብጢ ዘለዎ ነገራት ክሳብ ሕጂ ዝተረኽበን ኣብ ህይወቱ ስግኣት ዘቕምጠሉ ሰባት ወይ ቅድሚ ሕጂ እዞም ዝጠቕሶም ዝነበረ ሰባት መጺኦም ድዮም ኣብቲ ቦታ ተባሂልና ነቶም ኣብቲ ከባቢ ዝቕመጡ ጎረባብቱ ብምሉኦም ኦልሞስት ኤርትራውያን እዮም። ልዕሊ 50 60 ዝበጽሑ ኤርትራውያን ዘለዎ ቦታ እዩ ዝቕመጥ። እዚ ኣብ ዝሓተትናሉ ግዜ ዝኾነ ይኹን ዝተረኣየ ምልክታታት የለን ማለት እዩ። እዚ ማለት ግን ኣየጋጠሞን ማለት ኣይኮንኩን፣ ወይ እውን ኣጋጢምዎ እዩ ክብል እውን ኣይክእልን እየ ማለት እዩ። ፖሊስ ሒዞሞ ስለ ዘለዉ ግን ባዕሎም ከጻርዮም። ኣብዛ ሎማዓንቲ ግን ብብዝሒ ዘየድሊ ተግባራት ክገብር ስለ ዝተራእየ ፖላይስ እውን ከይተረፉ ዘቕሕር ብዙሕ ዓይነት ተግባራት እዩ ገይሩ ማለት እዩ። ስለዚ ነዚ ኣጋጢምዎ ዘሎ ነገራት ንምቁጽጻር ተባሂሉ ኣብ ትሕቲ ቁጽጽር ውዒሉ ኣሎ። ሕክምናዊ ክንክን ዝረኽበሉ ቦታታት ክኸይድ እዩ ማለት እዩ። ናይ ቀረባ ቤተሰቡ እንድሕር ኣለኹም ኮንኩም ግን ኣብ ኢንስታግራም ንዓይ ክትጽሕፉለይ ትኽእሉ ኢኹም፣ ወይ እውን ብኣካል መጺኹም ድማ ናብቲ ዘለዎ ቦታ እውን ከይድኩም በጺሕኩም እውን ክትርእይዎን ክትከታተልዎን ትኽእሉ ኢኹም ማለት እዩ።